ሰላም ሰላም፣ ኣብ ኩሉ ኩርናዓት ዓለም ዘለኹም ሰላምን ጥዕናን ቅሳኔትን ንምነየልኩም። ሎሚ ከዓ ብሓድሽ ቪድዮ ሒዝናልኩም መፂና ኣለና። ከምዚ ንሪኦ ዘለና ስጋ ናይ በጊዕ ቀሪበ ኣለኹ ኣነ። ስጋ ናይ በጊዕ ምስ ዓፅሚ። ናብቲ ኣሰራርሑ ክንኣቱ ንዕኡ ዘድልየና ሓደ ዓካር ሽጉርቲ፣ ከምኡ እውን ባዴላ ወይ ከዓ ድስቲ። ነቲ ሽጉርቲ ከምዚ ንሪኦ ዘለና ጌርና ንመትሮ። ንዕኡ መቕለዊ ከዓ ኣነ ጠስሚ ክጥቀም እየ። ንስኻትኩም ንስኻትክን ከዓ ዝተፈላለየ ዓይነት ክትጥቀሙ ክትጥቀማ ትኽእላ ኢኽን። ሕጂ ኣነ ክቐልዎ ዘይኮንኩ ንኹሉ ሕውስ ሕውስ ከብለ ከምዚ ንሪኦ ዘለና ሓደ ብሓደ ኣብኡ ክገብሮ እየ። ሕጂ ቀመም ኣነ ኣብታ ዝሓለፈት ምስ ድልኽ ኣዳልያ ዝነበርኩ ኣብታ ናይ ድልኽ ዘላታ ኣብኣ ክትረኽብዋ ትኽእሉ ኢኹም። ጻዕዳ ሽጉርቲ ከምኡውን ጅንጅብል ወዘተ። እዚ ከዓ እቲ ናይ ጨው ብሕምልቲ ዘሎ። ከምኡ እውን በርበረ ሓደ ማንካ ናይ ሻሂ። ሕጂ ነቲ ስጋ የእትዎ ኣለኹ። ኣዳውስ ኣዳውስ ኣቢልና ክንከድኖ ንኽእል ኢና። ነዚ ሕጂ ብማይ ክነብስሎ ንኽእል ኢና። ብፍላይ ከምዚ ብጣይታ ገለ ክንበልዕ ተኾይንና እቲ መረቕ ሰብ ይደልዮ እዩ። ብኸምኡ ክንበልዖ ዘይተኾይንና ግን ማይ ዘይብሉ ኣብኡ ከሎ ንቐጥ ዝበለ በቲ ናሃቱ ሃፋ ዝመፀ ወይ በቲ ናሃቱ ማይ ዝመፀ ጥራይ ጌርና ክንጥቀም ንኽእል ኢና። ወይ እውን ከምዛ ንሪኣ ዘለና ከምዚ ኣነ ዝገብሮ ዘለኹ ከዓ ክንገብር ንኽእል ኢና። ነዚ ንምስራሕ ብዙሕ ግዜ ድወሰልና ወይ ብዙሕ ግዜ ድወሰልናስ ኣይኮነን። ኣወዳት ክንሰርሖ ንኽእል ኢና። ኣብ ግዜ ዘይብልና እውን እንታይ ክሰርሕ ገለ ክንብል ከለናስ ኣብ ሓፂር ግዜ ከምዚ ጌርና ብፍላይ ቀዳመ ሰንበት ገለ ማዕሪግና ክንውዕል ንኽእል ኢና። ኣነ ሕጂ ቁሩብተይ ማይ ገይረሉ ክድን ኣቢለዮ። ከምዚ ንሪኦ ዘለና ሰሊቑ ብጣዕሚ ብዙሕ ማይ ኮይኑ እቲ ናሃቱ ናይ ገዛ ርእሱ ተላይ። ሕጂ ክልተ ግዜ ግምጥል ክድን ከብለ ብድሕሪኡ ክኣኽለ እዩ። ኣዝማሪኖ ተሊና ከዓ ኣዝማሪኖ ንገብረሉ። ኣነ እውን ኣዝማሪኖ ክገብረሉ እየ። ብዙሕ ሓዊ ኣይነህርሞ፣ ምኽንያቱ ሓዊ ተተሃሪሙስ ክጠፍእ ስለ ዝኽእል። ንሕና እዚ ስጋ በዚ ናይ ሓረስቶት ዘሎ ናይ ስጋ ናይ ኣባጊዕ ካብኡ ኢና ነምፅእ። ሰብ ከዓ ይህሉ ኸውን እዩ ኣብ ከባቢኹም ከባቢኽን። ኣብዚኣ ሕጂ ወዲኣ ኣላ ንሳ። ሕጂ ናብታ ካልኣይቲ ኣሰራርሓ ክንኣቱ ኢና። ንዕኡ ዘድልየና ከዓ ከምዚ ንሪኦ ዘለና ባዴላ፣ ሓደ ኣካል ሽጉርቲ ወይ ድስቲ ከዓ ክንጥቀም ንኽእል ኢና። እዚ ሕጂ ኣነ ኣብ ኣብቲኣ ቀይሕ ሽጉርቲ ተጠቒመ፣ ኣብዚ ከዓ ጻዕዳ። ኣብቲ ንሰርሖ ሕጂ እንድሕር ቀይሕ ዝኾይኑስ ከምዚ ጸሊም ይኸውን። ዋላ ሓሪሩ ዘይኮነስ እቲ ሕብሪ ናቱ ማለት እዩ። ሕጂ ከምዚ ካልእ ነገር ዝኣተዎ ይመስል። እምበር እቲ ቀይሕ ኣነ ንሱ እዩ ዝፈትዎ ሽጉርቲ። ከምዛ ንሪኣ ዘለና ሕጂ ነዚ ቁሩብ ሓዊ ንህርሞ። ከምዚ ንሪኦ ዘለና ብድሕሪኡ ከዓ ንዑ መቕለዊ ዝኸውን ጠስሚ ንገብረሉ ወይ እውን ካልእ ዘይቲ፣ ካልእ ቅብኣት ከዓ ክንጥቀም ንኽእል ኢና። ጠስሚ ተተጠቒምና ግን ጽቡቕ፣ ምኽንያቱ ጠስሚ ዋላ ሓዊ የዕሪ ተሃሪሙ ዝገብረና የብሉን ዝብል ግምት ኣለኒ ኣነ። ከምዚ ንሪኦ ዘለና ቁሩብተይ እቲ ጠስሚ ምኽኽ ምስ በለልና፣ ከምኡ እውን እቲ ሕጂ ሩዝ ክልተ ዓይነት ዝተፈላለየ ኣሊኸዮ ጸኒሐ ኣነ፣ ሓጺበ ኣሊኸዮ ጸኒሐ እውን ከምዚ ንሪኦ ዘለና። ሕጂ በቲ ሽጉርትን ጠስምን ገይረ ክቐልዎ እየ ኣነ፣ ብዘይ ማይ ማለት እዩ። ምኽንያቱ ምስቲ ድሕሪት ዝመጽእ እንድሕር ተገረዮ፣ ነቲ ካልእ ሓዊ ክሃርሞ ኣይደለኹን። እዚ ኣብዚ ገይረ እንድሕር ከምዚ ገይርና እንተብሲልናዮ ወይ ኣንቅጽ ተቢልናዮ ጥዑም እዩ ዝኸውን። ኣብዚ ከዓ ንህለ ዝተፈላለየ ቀመም ከምዚ ንሪኦ ዘለና። እዚ ቀመም ናይ ሻሂ ዳርጋ፣ እዚ ፓፕሪካ፣ ቀይሕ በርበረ፣ ከምኡ እውን ጸሊም በርበረ፣ ጸሊም፣ ጻዕዳ ሽጉርቲ፣ ዝተፈላለዩ ክንገብረሉ ንኽእል ኢና። እቲ ናይ ሻሂ ቃርፋን ቅርንፍርን ከዓኒ ገለገለ ሰብ ይፈትዎ እዩ፣ ገለገለ ሰብ ከዓ ኣብኡ ተረኺብዎ ኣይፈትዎን እዩ። ከምቲ ምርጫና ክንገብረሉ ንኽእል ኢና፣ ዘይክንገብረሉ ንኽእል ኢና። ኣነ ግን ብኸምኡ ጥዑም እዩ ዘጥዕሞ። ጨው ከዓ ካብቲ ሕውስዋስ፣ ከምኡ እውን ብሮኮሊ። ሕጂ እቲ ተሃሪሙ እዩ፣ እቲ ሩዝ በሲሉ እዩ፣ ዳርጋ በሲሉ እዩ። ሕጂ ቁሩብተይ ምስዚ ገይረ ከስልቐ ብሮኮሊ፣ ከምኡ እውን ካሮት ኣነ መትሂረ ኣብ ፍርጅ የእትየዮ ዝጸናሕኩ እዩ። ከምኡ እውን ፓፕሮኒ ወይ ፓፕሪካ ቀጠልያ፣ ካልእ እውን ክንውስኸሉ ንኽእል ኢና። ኣነ በዚ ይሰርሖ ኣለኹ፣ ካልእ ከዓ ክንውስኸሉ ንኽእል ኢና። ሕጂ ነዚ ኣዳውስ ንብሎ ክትሓዋውስ። ሕጂ እዚ ኣሕምልቲ ብዙሕ ሓዊ ኣይንህርሞን ኢና፣ ምኽንያቱ ንኸምኡ ክንብል ነቲ ሩዝ ኣብሲልናዮ። እቲ ሩዝ ከዓ ማራ ስለ ዘይበሰለ ከዓ ከነዳውሶ ከለና ከዓ ኣይገዓትን እዩ። ሕጂ ማይ ቁሩብ ክገብረሉ እየ፣ ግን እቲ ሩዝ ዘይበሰለ ተኾይኑ ነቲ ማይሲ ልዕሊ እቲ ሩዝ ኢና ንገብሮ። እቲ ሩዝ በሲሉ ስለ ዝኾነ ግን ኣነ ንላዕሊ ኣይወፀን እቲ ሩዝ፣ እቲ ማይ ይቕሬታ። ሕጂ ንቁሩብተይ ኣሰስልቕ ጥራይ ከብሎ፣ ምኽንያቱ እንድሕር ሓዊ ተተሃሪሙስ እቲ ናይ ብሮኮሊ ናይቲ ሕምልትስ ክጠፍእ እዩ። ከዲነ ክገድፎ እየ ኣነ ሕጂ። ከምዛ ንሪኣ ዘለና ወዲኣ ኣላ፣ ስልቕ ኢላ በሲላትልና። እቲ ብሮኮሊ ከምዚ ንሪኦ ዘለና ቀጠልያ ከሎ እንድሕር ማራ ሓዊ ተተሃሪሙስ እቲ መቐረት ወይ እቲ ናሃቱ ቪታሚን ክጠፍእ ስለ ዝኽእል። ሕጂ ክንቅርብ ኢና። ከምዚ ንሪኦ ዘለና ሕጂ ኣነ ኣብ ዕሙቕ ዝበለ ክገብር እየ። ኣብ ከም ድላይና ከም ካልእ ጌርና እውን ክንቅርቦ ንኽእል ኢና። እንድሕር ከምዚ ዓሚቑ ዘይተሃሊልና እውን ኣብ ኩባያ ጌርና ክንገብሮ ንኽእል ኢና። ኣብ ዝተፈላለየ ዓይነት፣ ምኽንያቱ ዓይኒ ከዓ እንታይ ድራራ ከምዚ ጌርና ተገምጢልናዮ ፋሕ ክብለና እዩ። እንታይ ደኣ ክንገብር ኣለና? ነቲ ኣብ ብያቲ ኣብኣ ንደፍኣ ምሽ፣ ብድሕሪኡ ንገምጥላ። ሽዑ ጽብቕቲ ከቢባ ትወፀልና ማለት እዩ። ከምዛ ንሪኣ ዘለና ሕጂ ጽብቕቲ ኮይና ወፂኣትልና ኣላ። ሕጂ ከምዚ ንሪኦ ዘለና ካብዚ ስጋ ከዓ ክንገብሮ ኢና። ነቲ ሰስግኡ ስጋ ገለ ዘለዎ ንቆላውዕ ምትርትር ኣቢልና ክንህቦም ንኽእል ኢና። እቲ ዓፅሚ ግን ንቆላውዕ ዝኸውን ኣይኮነን። ንዓበይቲ ከዓ ይኸውን ማለት እዩ። እቲ መረቕ ናይ ስጋ ከዓ ማራ ኣነ ማይ ገይረ ዘይብሰልክዎ፣ ምኽንያቱ ብጣይታ ክትበልዕ ትኾንካ ጽቡቕ ከምኡ ክትገብሮ። እዚ ግን ቁርብተይ መረቕ ስለ ዘድልየና ጥራይ ቁርብተይ ንወስድ ማለት እዩ። ከምዚ ንሪኦ ዘለና እንተፈቲኹሞ እንተፈቲኹንኦ ከዓ ሸር ሳብስክራይብ ግበሩልና ኢኹም። እተን ኩሉ ግዜ ሸር ሳብስክራይብ እናገበርኩም ሳፕራይዝ ትገብሩና ከዓ ኣዚና ነመስግነክን። ብጣዕሚ የቐንየልና ንብል። እቲ መረቕ ሕጂ ከምዚ ጌርና ነዚ ንገብረሉ ብጣዕሚ ከዓ ጥዑም የጥዕሞ። ኮሜንትኹም ኮሜንትኽን እውን ክንጽበ ኢና። ርእይቶኹም ወይ ርእይትኽን። ናይ ሎሚ ዝነበረ ቪድዮና ነዚ ይመስል። ፈቲኹሞ ትኾንኩም ከምዚ ድበልናኩም ሳፕራይዝ ግበሩና። ሸር ሳብስክራይብ ላይክ እንዳገበርኩም ብኻልእ ቪድዮ ክሳብ ንራኸብ ሰሰናዩ። ቻው።